ተፍቅራ ጓል ኣለትካ ወይ ከዓ ተፍቅራ ጓል ቀሪብካያ ግን ክቐንዓካ ኣይከኣልን። በቃ ብፍቕሪ ተስፋ ቆሪፅካ በቃ ካብ ደገ ምንም ክገብር ኣይክእልን ኢልካ ትሓስብ ተኾንካ ተሸዊድካ ኢኻ። እዚ ነገር እዚ ፍለጦ እሞ ድሕሪኡ መኩር፣ ይሰሓልካ ደይሰሓልካ ሽዑ ትውስን። ሰላም ሰላም ክቡራት ታታይ፣ እንኳዕ ናብ ህሊና ዩቱብ ብደሓን መጻኹም። ሎማዓንቲ ሒዘልኩም ዝመጻኹ ከዓ እታ ተፍቅራ ጓል፣ እታ ትፈትዋ ጓል ከመይ ጌርካ ናሃትካ ትገብራ ዝብል ወሳኒት ቪድዮ እያ። ብዙሕ ቪድዮ ሰሚዕኩም ትኾኑ ተበለኹም፣ ከምዚ ግበር፣ እዚ ግበር፣ ገለገለ ዝብል፣ ግን መብዛሕትኡ ናይ ፈረንጂ ሓሳብ ኣምፂኦም ስለ ዘርእዩና ባዕልና ናይ ምስራሕ እውን ብጣዕሚ ዝወረደ እዩ። መጀመርያ ወሳኒ ነገር ምስ ተፍቅራ ጓል ንክትቀርብ ዘድልየካ ፅሬት እዩ። ፅሬትካ ሓሉ። ወሳኒ እዩ ፅሬት። ፅሬት ክበሃል ቀሊል ከይትሪኦ። ፅሬትካ ዘይትሕሉ፣ ዓርስኻ ዘይትንከባኸብ፣ ዓርስኻ ዘይተፍቅር ተኾይንካ ዘፍቀርካያ ጓል ክትረኽባ ኣይትኽእልን ፈፂምካ። ስለዚ መጀመርያ ፅሬትካ ሓሉ። ዓርስኻ ተንከባኸብ። ዓርሱ ዝንከባኸብ፣ ዓርሱ ዝፈቱ፣ ዓርሱ ዘፍቅር ሰብ ኩሉ ሰብ ይፈትዎ እዩ። ኣብ መብዛሕትኤን ደቂ ኣንስትዮ ከዓ ቁፅሪ ሓደ መጀመርያ ዝስራዕ ፅሬት እዩ። ፅሬት ክህልወካ ኣለዎ። ዓርስኻ ትንከባኸብ ሰብ ክትከውን ትኽእል ኣለካ። ብዝተኻእለካ መጠን ዓርስኻ ተንከባኸብ። ጫማኻ፣ ጨጉርኻ፣ ስንኻ ቦርሽ፣ ክዳንካ ኣፅሪ። እዚ ወሳኒ እዩ ንኽትቀራረብ። ደጋዊ ፅባቐኻ ርእዩ ሰብ ዝቐርበካ። ስለዚ ብደገኻ ዘይትምስጥ ተኾንካ ውሽጥኻ ትምስጥ ኢኻ ኢሉ ሰብ ኣይሓስብን እዩ። ወሳኒ ነገር ከዓ ዓርሰ እምነት እዩ። ዓርሰ እምነት ዘለካ ሰብ ክትኾን ኣለካ። እዚ ብዙሓት ተዘሪቡ እዩ። ዓርሰ እምነት ክነግረካ ኣይክእልን፣ ብጣዕሚ እዩ ወሳኒ። ኩሉ ሻዕ እኳ ንስኻስ ዝኾነ ነገር ክትገብር ተኾንካ፣ ኣፍቂረ ኢልካ ንክትዛረብ እንኳን ዓርሰ እምነት የድልየካ እዩ። ብዓርሰ እምነት ንስኻ ዝሓሸት ኮይና በቃ ኮምፕሊትሊ ሰልፍ ኮንፊደንስካ ሉዝ እዩ ዝኸውን። ስለዚ ብዝተኻእለካ መጠን ዓርሰ እምነት ዘለካ ሰብ ክትኸውን መኩር። ዓርሰ እምነት ተዘይሃልዩካ ከዓ ከም ዓርሰ እምነት ዘለዎ ሰብ ኮይንካ ኣክት ግበር። ወረ ጥበብ የድልየካ እዩ፣ ጥበበኛ። ጓል ኣንስተይቲ ጥበበኛ ወዲ እያ ትፈቱ። ኩሉ ሻዕ ዳይሬክትሊ ዘይክትዛረበካ ትኽእል እያ፣ ነገራት ብተዘዋዋሪ እያ ትዛረብ። ንስኻ እውን ዳይሬክትሊ ትዛረብ ነገራት ብተዘዋዋሪ። ዝተኻእለካ መጠን ከምኡ ዓይነት ሰብ ኩን። ተረዲእካ? ዓርሰ እምነትካ፣ ዓርስኻ ክተውርድ ዘይትኽእል ሰብ ክትከውን ኣለካ። ስለዚ ክትፈልጦ ዝግበኣካ ነገር መጀመርያ ቀሪብካያ ምንኣድ ከይተብዝሕ ብራዘር። ወይና ኣትርፈካ ዝኽእል። ላዕሊ ተብዚሕካ ንስኻ ወሪድካ ኢኻ ዘለኻ፣ የለኻን። ኣይትረኽባን። ስለዚ ሓፍ ሓፍ ዘብላ ወዲ ከዓ ኣይትፈቱን ጓል ኣንስተይቲ ብራዘር። ጥንቃቕ ማለት የድልየካ እዩ። ተረዲእካዮ ዶ? ካልኣይ ድዩ ሳልሳይ እኒአ? ሳልሳይ ወሳንን ጠቓሚ ዝበሃል ነገር ምስ ቀረብካያ ክትገብሮ ዝግበኣካ ነገር ከዓ ምሽጥራዊ ኩን ብራዘር። ብዛዕባ ኩሉ ነገር ብሓደ መዓልቲ ኣይትንገራ። እዚየ ዝፈቱ፣ እዚየ ዝጸልእ፣ ከምዚየ ነይረ፣ ዓርኪ ነይራትኒ፣ መሓዙተይ ዶ፣ ወለደይ ዶ፣ ኣየድልዩን ብራዘር። ተልካዮ ኣየድልዩን። ንእሽተይ ተዛረብ፣ ብዙሕ ከዓ ስማዕ፣ ኣድምጻ። ላዛ ዘለዎ ንእሽተይ ቃላት ተዛሪብካ ሽርሽራ ብዛዕባ ፍለጥ ብራዘር፣ ብኸመይ ዓይነት መገዲ ክትሕዛ ከም ዘለካ። ተዘይኮይኑ ብዛዕባኻ ኩሉ ነገር ትዛረብ ተኾንካ፣ ኣባኻ ሓድሽ ነገር ከም ዘየለ ክትፈልጥ ትኽእል። ቀዳማይ ነገር ብዙሕ ዝዛረብ ወዲ ከዓ ወዲ ኣይፈጥሮን እዩ። ተዛራባይ ኣይትኹን፣ ላፍላፊ ኣይትኹን። ንእሽተይ ኩርዕ ዝበልካ ምሽጥራዊ ሰብ ኩን። ብዛዕባ ፍለጥ። ጠይቃ። ዓርኪ ኣለኪ ዶ? ዓርኪ ነይርኪ ዶ? ዝብል ሕቶ ከይትሓትት። እዚ ይኸውን። ከይትሓትት። ካብ ኣፍቂርካያ ኢኻ ቀሪብካያ ዘለኻ ዶ? ግን ከም ዘፍቀርካያ መሲልካ ክትቀርብ የብልካ። ከም ዘፍቀርካያ ክትዋሳእ የብልካ። ትፈልጠካ የብላ። ተረዲእካ? ንእሽተይ ኢልካ ኖርማሊቲ ከምዚ ዘለካ እንዶ ከምዚ ጎረቤታ ዝቐርባ፣ ከም ሓዋ ዝቐርባ መሲልካ ቀሪብካ ኢኻ ነገራት ክትጥቅዖም ትኽእል። ስለዚ ብኸምዚ ዓይነት መገዲ ኢኻ ከተጥቅዓ ትኽእል እብለካ። ራብዓይ ወሳንን ጠቓሚ ዝበሃል ነገር ከዓ ቀልዲ። ወሳኒ ቀልዲ፣ ተጫዋታይ፣ ሰሓቂ ክትኸውን ኣለካ። ቀልዲ ተዘይሃልዩካ ተዘይትቐርብ ይሓይሽ ዝብሉኻ ኣወዳት ኣለዉ ብዙሓት። ግን ኣብ ኩሉ ኣይሰርሕን፣ ስሕተት እዩ። ኣብ ኩሉ ክትቀልድ ኣለካ፣ ኣብ ኩሉ ስኢካ ቀላዲ ክትኸውን ኣለካ ማለት ኣይኮነን። ቅድሚ ምቕላድካ ከም ዝበልኩኻ ክትሰምዓ ኣለካ። ስምዓያ፣ እንታይ ዓይነት ቀልዲ ክትቕልድ ከም ዘለካ ፍለጥ። እዘን 18 20 ዘለዋና እዘን 25 27 ዘለዋ ብሓደ ዓይነት መገዲ ተማልለን ኣለካ ማለት ኣይኮነን። ከምኡ ይሰርሕ እዩ ብራዘር። ስለዚ ቀልዲ ቅድሚ ምቕላድካ ስምዓ እሞ እንታይ ዓይነት ቀልዲ ክትቕልድ ከም ዘለካ ትፈልጥ ኢኻ። ከመይ ዓይነት መገዲ ክትኣቱ ከም ዘለካ። ስለዚ ሲሪየስ ነገር ተኾይና እታ ጓል ስኢካ ክትቐልድ ኣለካ ማለት ኣይኮነን። ተቐሊድካ ስኢልካ ዓርስኻ ተውርድ ዘለኻ። ዓርስኻ ኣይተውርድ እያ። ፍለጣ፣ ሲሪየስ ነገር ተኾይና ብሲሪየስ መገዲ ክትኸድ። ቀልዲ ትፈቱ ተመሲላ ከዓ ቀልዲ እናቐለድካ ካብኡ ከዓ ስራሕኻ እናሰራሕካ። ንእሽተይ ዘረባ ስደድ ነበርካ። ናባኻ ዘቕርብ ዘረባ እናሰደድካ። ካባኻ ዝርሕቕ ዘረባ ኣይትዛረብ። ከምኡ ነበርኩ ሓፍ ዘብል ዘረባ ኣይትዛረብ። ካብኡ ምውቃስ፣ ምምራር ገለ ነገር ኣብኡ ከይትብል። ካብኡ ብዛዕባ ካሊእ ሰብ ብዙሕ ኣይትዛረብ። ብዛዕባ ክልቴኹም፣ ብዛዕባ ተኺልካ እውን ንእሽተይ ብዛዕባኻ። ቀልዲ መቸም ኣይሰኣንን። ምስ ቀረብካያ እንታይ ዓይነት ቀልዲ ክትቕልድ ከም ዘለካ ሽዑ ትፈልጣ። ግን ክትቀርብ ከለኻ ኣይትጨናነቕ። ምንም ዘይጨናነቕ። እንታይ ዓይነት ቀልዲ ክቐልድ፣ እንታይ ዓይነት ዘረባ ክዛረብ፣ ገለ ገለ ኣይትበል። ሽግር የለን። ቅረባ እሞ ካብኡ ዳይሬክት ይመፀልካ እዩ። ብዙሕ ጥቕሚ ነገር ዘለዎ ቀልዲ እኮ የለን። ስኢልካ እዩ በቃ። ኣንሴ ሲላ ትስሓቕ፣ ንስኻ ከዓ ስኢልካ ክትቐልድ። ክበዝሕ የብሉን። ገፃ ናብኣ እንታይ ዓይነት ኣክት ክተርኢ ከም ዘለካ፣ ዝኾነ ዝደበርካዮ እሞ እንተኾይኑ፣ እሞ ከይድካ ተመሊስካ መሊስካ ናብቲ ጉዳይ ትኣቱ። ዘይኮይኑ ቀልዲ ጀሚርካ ስኢልካ ቀላዲ ኣይትኹን። ቀልዲ ክበዝሕ ከሎ እውን የንዕቐካ ይኽእለካ እዩ። ቀልዲ ክበዝሕ የብሉን። ቀልዲ ክበዝሕ የብሉን፣ ብመጠኑ ክኸውን ኣሎ። እዘን ሰለስተ ኣዋልድ ከዓ ዝሰምዐን ወዲ ይፈትዋ እየን። ብጣዕሚ ክሰምዐን ኣለካ። ካብኡ ዘረባ ክትዛረብ ከለካ ቀልዲ እናቐለድካ መሊስካ እውን ቁም ነገር እናውራኻ ኢኻ ክትኸድ ዘለካ እምበር፣ ስኢልካ ሓደ ዓይነት ቀልዲ ክቕለድ ኣለዎ። ቀላዲ ኩን ተተባሃልካ ስኢልካ ክትቐልድ ኣለካ። መጀመርያ ቀሪብካ ምቕላድ ኣይትፍቶ። እዚ ፍለጦ። ካልኣይ ብቐሊሉ ዝርከብ ሰብ ክትከውን የብልካን። መጀመርያ መዓልቲ ኩሉ ነገርካ ኣይትሃባ። ልብኻ፣ በቃ ኩሉ ነገርካ፣ ናይ ውሽጥኻ ኩሉ ነገርካ ኣይትንገራ። ከም ዝበልኩኻ፣ ካብ ብቐሊሉ ንስኻ ኩሉ ነገርካ ቅልል ዝበልካ ሰብስ ክትከውን የብልካን። ሙድ ክትሕዘሉ ዝግበኣካ ግዜ ኣሎ። ንኣብነት ደዊላ ኣብዚ ኣለኹ ምጻእ ተትብለካ፣ ንእሽተይ ኣይ ዝኾነ ስራሕ እኒሄኒ፣ ዝኾነ ይሰርሕ ዘለኹ፣ ዝኾነ ኣብዚ ወፂአ ዘለኹ፣ እዚ ዝኾነ ናብ መኻና በዚ ኣለኹ ንዓ ተላትካ ዳይሬክትሊ ናብ ጎይኻ ትኸይድ። በዚ ኣለኹ ንዓ ተላትካ ዳይሬክትሊ ትኸይድ ትኾንካ፣ ብቐሊሉ ዝርከብ ትኾንካ፣ በቃ ምንም ዘይክትምስጣ ትኽእል። ሕማቕ መልክዓ ኮይንካ ይኾንካን፣ ክዳንካ ሕማቕ፣ ጫማኻ ሕማቕ ኮይኑ ኣይኮነን። እዚ ዋላ ጽቡቕ ከሎ ግን፣ ከምዚ ብቐሊሉ ዝርከብ ሰብ ግን ማንም ደስ ኣይብሎን። ከም ዝፍለጥ ኮይኑ ደቂ ሰባት ስዒርኩም ብልዑ ስለ ዝተባሃልና፣ ብቐሊሉ ዝርከብ ነገር ደስ ኣይብለናን እዩ። ምኽንያቱ፣ ኣብዚ ሎም ግዜ ሪኢኻ ዘለኻ ቅርሺ ሰማይ በጺሑ ዘሎ ብቐሊሉ ስለ ዘይርከብ እዩ። ብቐሊሉ ክብለካ ከለኹ፣ ንሕና ብቐሊሉ ንረኽቦ እምበር ቅርሺ ብቐሊሉ ይርከብ ማለት ኣይኮነን። ኣብ ካሊእ ጉዳያት ኢና። ግን ከም ሓሳብ ብቐሊሉ ትርከብ ሰብ ተዘይትኸውን ይምረጽ። ዋጋኻ ሓፍ፣ ዋጋኻ ሓፍ ክትብል ከለኻ ኦቨር ኣይትኺድ። ግን ሙድ ክትሕዘሎም ዝግበኣካ ግዜታት። ስልኪ ምድዋል፣ መዓልቲ መዓልቲ ኣይትደውል፣ መጀመርያ ስልኪ ምስ ተቐበልካዮ ኣይትደውል። ስምዒት ዘረባ ኣይተብዝሕ። ምንም ዜባ ከይንበር እኔ ከመይ ገለ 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 ኢልካ ዓርስኻ ትቐልል ሰብ ኣይትኹን በል። ዓርስኻ ንስኻ ትቀልል ሰብ ኣይትኹን። ዓርስኻ ኣይትቕልል። እዚ ነገር እዚ ኢለካ ኣለኹ፣ ርግጽ ክጠቕመካ ከም ዝኽእል ርግጸኛ እየ። ንቐጻሊ ሓድሽ ቪድዮ ሒዘልኩም ክመጽእ እትደልይዎ፣ ብምንታይ ዓይነት ቪድዮ ሒዘልኩም ዝመጽእ ደስ ይብለኩም? ኣብ ኮሜንት ጸሓፉለይ። ዝኾነ ኣስተያየት እውን ተኾን ተወሳኺ እውን ሓሳብ ተሃልየኩም ከዓ መሊስኩም ኣብ ኮሜንት ጸሓፉልና። ቀጻሊ ብሓድሽ ቪድዮ ክመጸኩም እየ። ሳብስክራይብ ምግባር ናይ ቻናልና ቤተሰብ ኩኑ። ብርግጽ ተመቺኩምና ዝኾነ ነገር ተማሂርኩም ኣለኹም ዝኾንኩም እዚ ቪድዮ ተስፋ ይገብር። ካብዚ ዝበለጸ ከዓ ብዙሕ ቪድዮታት ሒዝና ክንመጽእ ምቹ።